ሰላም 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 ቤተሰብ ናይ ፀጋ ፀሓይ ወጋሕታ ተኸታተልቲ ዝኾንኩም ኣብ ዘለኹምዎ ሰላም ክትኮኑ በዓልቲ ሙሉእ ትምኒት እየ ከምኡ ብምቕፃል ድማ ናተይ ቤተሰብ ዘይኮንኩም ሰብስክራይብ ብምግባር ናተይ ቤተሰብ ክትኮኑ ብትሕትና ሓተኩም ከምኡ ብምቕፃል ሸር ላይክ እናገበርኩም ንመዓንቲ ፍልይ ዝበለት ካብ ገፅ ፌስቡካት ዝረኸብክዎ ኣዝያ መሃሪት ታሪክ ናይ ፍቕሪ ሒዘልኩም ቀሪበ ኣለኹ ከተዳምፁን ክሳብ መጨረሻ ብትሕትና ሓተኩም ክቡራት ቤተሰበይ ይብለኩም ደቂ ዓበይቲ ንኸይድ ናብዛ ሓፃር ታሪክ ሓፃር ናይ ፍቕሪ ታሪክ ሓደ እዋን እዩ ክልተ ኣዝዮም ዝፋተውን ዝፋቐሩን ነይሮም ንከይጠላለሙ ድማ ኣብ ቅድሚ ፈጣሪ ቃል መሓላ ፈፂሞም ብፍቕሮም ኩሉ ዝረኣዮም ይቐንእ ነይሩ ካብ ዕለታት ሓደ መዓልቲ ግን ሃንደበት እታ ጓል ኣብ ሓደ ሆቴል ምስ ከሊእ ወዲ ተራእያ ነዛ ዝረኣያ ሰብ ናብ ፍቕረኛኣ ደው ኢሉ ንዓ ጉድካ ረአ እታ ይኣምና እየ ትብላ ሰበይትኻ ምስ ከሊእ ወዲ ትብዕልግ ኣላ ኢሉ ይነግሮ ወዲ ድማ ሰንቢዱ ናብቱ ዝተባሃለ ሆቴል ምስ መፀ ኣፍቃሪቱ ምስ ከሊእ ወዲ ክላስ ሒዞም ኣትዮም ይፀንሕዎ ኣፍቃሪኣ ከኣምን ስለ ዘይከኣለ ኣትዮም ናብ ዝተባሃልዎ ክላስ ቀሪቡ ከዳምፅ ጀመረ ኣፍቃሪቱ ድማ ምስ እናሰሓቐት ብእዝኑ ሰማዓ ልቡ ተሰበረ ኣብ ልዕለይ ከሊእ ወዲ ኢሉ ካብ ልቢ ሓዘነን ተናደደን ኣብቱ ከምዚ ከቢድ ኩነታት እናሃለወ ናይታ ኣፍቃሪቱ መሓዝኣ ሕማቕ ኩነታት ምስ ረኣየቶ ቀሪባ ኣፀናንዐቶ ንሱ ድማ ነዚ ኣጋጣሚ ተጠቒሙ ኣፍቃሪቱ ከቕንዓ ንሳ ኣብ እትርከበሉ ቦታ ናብታ ቦታ መሓዝኣ እናወሰደ የዘናግዓ ኣፍቃሪተ እያ እናበለ ድማ ንሰባት ከፋልጣ ጀመረ ድሕሪ ሓደ ወርሒ ኣፍቃሪቱ ሃንደበት ሞይታ ኣፍቃሪኣ ነዚ ምስ ሰምዐ እሰይ ናተይ ግፍዒ እዩ ቀቲልዋ ብምባል ናብ ቀብራ ከይከደ ተረፈ ድሕሪ ዝተወሰነ መዓልትታት ኣፍቃሪቱ ቅድሚ ምሟታ ሓደራ ኣብፅሕለይ ኢላ ነድኣ ዝሃበተን ደብዳቤ ወሲደን ከንብቦ ብሓደራ እናበኸያ ይህብኦ እቲ ደብዳቤ ከምዚ ይብል ፍቕረይ ናተይ ከም ዝተናደድካ ልብኻ ከም ዝሰበርክዎን ይርድአኒ እዩ ኣነ ግን ኣዝየ ሕጉስቲ እየ ኣብቲ ሆቴል ምስ ወዲ ክትሪአኒ ዝፀዋዕኹ ኣነ እየ ምንም ዝተፈጠረ ነገር የለን ንስኻ ብኣይ ተናዲድካ ናብ ከሊእ ጓል ንኽትኸድ ዝፈጠርክዎ ድራማ እዩ ነይሩ ኣብ ግዜ ሓዘንካ ዘፀናንዐትካ መሓዛይ ኣነ እየ ልኢኸያ ንሳ ካብ ልቢ እያ ትፈትወካ ንስኻ ንኣይ ክትቕንእ ክትንከባኸባ ከለኻ ኣዝየ ይሕጐስ ነይረ በጃኻ ካብ ልብኻ ግበሮ ከይትጉዳእ ሰሓቕካ ሪአ ብምሟተይ ዕድለኛ እየ ቢያንስ በይንኻ ኣይገደፍኩኻን ከምዚ ክገብር ዘገደደኒ ኣብ ደመይ ሕማም ካንሰር ስለ ዝተረኸበ ልዕሊ 30 ዓመት ኣብዛ ዓለም ክፀንሕ ከምዘይኽእል ዶክተር ስለ ዝነገረኒ ንኣይ ሲኢንካ ንኸይትጉዳእ እየ ፍቕረይ ይቅር በለለይ ኣንቢቡ ኣዒንቱ ብናይ ጣዓሳ ንብዓት ተሓፀበ ፍቕሪ ማለት ምሳኻ ንዘሎ ብቻ ዘይኮነስ ገዲፍካዮ እንትኸድ ሰብ ሓጎስን ስምዒትን እውን ምጭናቕ እዩ ንመዓንቲ እዚኣ ትመስል ነይራ ሒዘያ ዝመፃኹ ካብ ገፅ ፌስቡካት እየ ረኺበያ ያው ግን ሽምድድ ከብላ ኣይከኣልኩን ምክንያቱ ለመጀመርያ ስለ ዝኾነ ይመስለኒ ለንገድገድ እየ ናበልኩ ነይረ ግን ካልእ ግዜ ከስተኻኸል እየ ደቂ ዓበይቲ ክስካብ ሕዚ ፅን ኢልኩም ስለ ዝሰማዕኹም ድማ ብጣዕሚ ይቐኒየለይ ክቡራተይ ሰላም ኩኑ ሰናይ ንዓኹም